ሰላምታና ተቐበሉ ክቡራት ተኸታተልቲ። ድሕሪ ኲናት ትግራይ ኣብ ክልል ኣምሓራ ከባቢ ዳባት ኣብ ዝተደኮነ ሓድሽ መዓስከር ኣለምዋጭ ዝርከቡ ኣስታት 5000 ኤርትራውያን ስደተኛታት ግዳያት መጥቃዕቲ ምዃኖም ብማሕበራዊ ሚድያ ብቪድዮ ሰንዮም ዝዘርግሕዎ ሓበሬታ ክንከታተሎ ቀኒና ኢና። ኣብቲ መዓስከር እንታይ ኣጋጢሙ? መን እዩ ከጥቂዕዎም? ነዝን ካልእን ሓፈሻዊ ኩነታቶም ስደተኛታት መብርሂ ክህበና ሓረጉ ቀለታ ነባሪ እቲ መዓስከር ምስ ዝኾነ ኤርትራዊ ናይ ቴሌፎን ዝርርብ ኣካይዳ ኣላ። ንከታተል። ክንነብር ኣይንኽእል ኢና። ክንነብር ኣይንኽእል ኢና። ኣሕዋትና ተወቒዖም። ኣሕዋትና ተወቒዖም። ኣሕዋትና ተቐቲሎም። ኣሕዋትና ተቐቲሎም። ኣብዚ ክንነብር ኣይንኽእል ኢና። ኣሕዋትና ተቐቲሎም እዮም። ኣሕዋትና ተወቒዖም እዮም። ኣብዚ ክንነብር ኣይንኽእል ኢና። ኣብዚ ክንነብር ኣይንኽእል ኢና። ብብረት ተወቒዕና ኢና። ብብረት ተወቒዕና ኢና። ብብረት እዚ ክትሰምዕዎ ዝጸናሕኩም ድምጺ ናይቶም ኣብ ዳባት ኣብ መሬት ክልል ኣምሓራ ዘለዉ ኤርትራውያን ዜጋታት ድምጺ እሞ፣ ንሎሚ ሓደ ካብኦም ኣብኡ ዝነበረ ሰብ ረኺበ ኣለኹ። የቐንየለይ፣ ክብረት ይሃበለይ። ኣብ ግዜ ጸገምኩም እየ ዝድውለልኩም ዘለኹ እሞ፣ ግዜኻ ወፊኻ ስለ ፍቓደኛ ዝኾንካ ሓበሬታ ክትበኒ ብስም ሰማዕቲ ሬድዮ ኤረና የመስግነካ። እንታይ የጋጢሙኩም? ኣብኡ ነይረ ኢልካኒ እሞ፣ እንታይ የጋጢሙ እስከ ብጭቡጥ ንገረኒ። ቀዳምነት የቐንየልና ነዚ ዕድል እዚ ብምሃብኩም። ቀጺለ እቲ ዘጋጠመ ናይ ደቓይቕ ጉዳይ እዩ ነይሩ። ከባቢ ሰዓት 4:30 ገለ እምኒ ምድርባይ ጀሚሮም። ብድሕሪኡ እምኒ ምድርባይ ምስ ጀመሩ ንሕና ኸዓ እንታይ እዮም ኮይኖም ኢልና ንቕድሚት ምስ ተቐልቀልና። መን እዮም እቶም እምኒ ዝድርብዩ? እቶም ሎካል። ሎካል ማለት ተቐማጦ እቲ ዓዲ ካብቶም ኢትዮጵያውያን ማለት እዩ። እወ፣ እወ። ንሳቶም እምኒ ምድርባይ ምስ ጀመሩ ንሕና ውፅእ ኢልና ምስ ረኣናዮም ድሕሪ ሰዓት 6 ናብዚ ምእታው ኣይፍቀድን እዩ ኢልዎም ሓደ ካባና። ድሕሪ ሰዓት 6 ክትወፁ ኸ መን ኣፍቂዱልኩም ብምባል ንዕኡ ካርምዎ ደልዮም ሓደ ካብኣቶም ደፊኡ ደፊኡ ናብ እቲ መዓስከር ኣእትይዎ ማለት እዩ። ዝኾነ ከውሊ ንቤት መግቢ ኢላ ዝተሰርሐት ገዛ ኣላ፣ ብዚንጎ ዝተሰርሐት፣ ናብኣ ክውል ምስ ኣበሎ ቀጥታ እምኒ ምድርባይ እዮም ጀሚሮም ናብቲ ዚንጎ። ናትና መንእሰይ ከዓ ኩሉ ዓይነት መከራ ሪኡ ስለ ዝመፀ ሰላም ኣለና እናበለ ከምዚ ዓይነት ዳርባ እምኒ ከጋጥም እንከሎ ምፅዋር ስኢንዎ ምድርባይ ጀሚሩ ማለት እዩ። ብድሕሪኡ ግን ናይቶም እምኒ ዝድርብዩ ዝነበረ ዘይኮነ እቲ ሓጢኣት ኣብ ውሽጢ ኮይኑ ካብቶም እምኒ ዝድርብዩ ዝነበሩ ናይቶም ሎካል ንድሕሪት ከባቢ ናይ 50 ሜትሮ ክኸውን ርሕቕ ኢሉ ሓደ ጥይት፣ ሓንቲ ጥይት ንላዕሊ ተኩሱ። ብኻልእ ወገን ዝነበረ ሰብ ሹት ምህራም ጀሚሩ ማለት እዩ። መን እዩ ሕጂ ዝትኩስ ዘለዉ ካብቶም ሎካል ዝበልካዮም ካብቶም ተቐማጦ እቲ ከባቢ? ኦ፣ ንሳቶም እዮም። ብማእኸል ኮይኑ ካብቶም እምኒ ዝድርብዩ ዝነበሩ 50 ሜትሮ ንድሕሪት፣ 50 ሜትሮ ክኸውን ንድሕሪት ኮይኑ ሓንቲ ጥይት ተኪሱ ማለት እዩ። ሓንቲ ጥይት ምስ ተኮሰ ካብኡ ኣንጻር ዝነበረ ካብኡ ፊት ለፊት ማለት እዩ። ብኻልእ ሸነኽ ኮይኑ ከዓ ሹት ምህራም ጀሚሩ። ኣነጻጺሩ ናባኻትኩም ናብ ሰብ ክትኩስ ጀሚሩ ማለትካ እዩ ምሽ? እወ። ብድሕሪኡ እቲ ግዜ እውን እናመሰየ እሱ እውን ካብቶም ሎካል ትብሎም ዘለኻ ካብቶም ተቐማጦ እቲ ከባቢ እዩ። እወ። እቲ ዝነበረ ኩነታት ነዚ ይመስል። ብድሕሪኡ እቲ እምኒ ምድርባይ ገለመለ ቀጺሉ ምጽእ ኢሎም ሽዑ ኣልጊቡ ሓደ ጀይነተር ነይራ ብጥይት ሃሪምዋ። እታ ጀይነተር ተቓጺላ እቲ ዝነበረ ኮራስ ስብኡ ካባና ካብ ኤርትራውያን ጁስ ቤት ክሰርሕ ኢሉ ጀመረ እዩ ነይሩ። ንስራሕ ኢሉ ዝተበገሰ ሰብ ናይ ስራሕ ሰብ እዩ ነይሩ። ንዕኡ እውን ጀይነተር ይገድፉ ዋላ ኮራስ ይገድፉ ኩሉ ሰባቢሮሞ ከይዶም። መንእሰያት እዮም። ኦ፣ መንእሰያት እዮም። ጠንቂ ናይቲ ባእሲ እንታይ እዩ? እንታይ እዩ እቲ ጠንቂ? ከመይ ኢሉ ከም ተበገሰ ትነግረና ኣለኻ። ጠንቂ ናይዚ ባእሲ ግን እንታይ እዩ? ጠንቂ ናይዚ ባእሲ ክልተ ነገራት ኢና ክነልዕል ንኽእል ሕጂ። ወይ ተልእኾ ብመዓስከር ማይ ዓይንን ዓዲ ሓርሽን እዚ ኣብ ትግራይ ዘሎ ብኡ ተልእኾ ሒዙ ዝመፀ ሰብ ነቲ ጉዳይ ፈፂምዎ ክኸውን ይኽእል እዩ ኢልና ንጥርጥር። ካልኣይ ከዓ እቶም ማሕበረሰብ ፈትዮም ኣይፈተውን መሬቶም ክህቡና ከለዉ ፈትዮም ኣይፈተውን ኣይንፈልጥን ኢና። ዋላ እውን ብከምዚ ርግፀኛ ኩስቶ ዝበሃል ከምዚኣ ኢሉ መሬተይ እንተኣቲኹማ ኣይኣነን ኢሉ ፈኪሩ እኳ ተዘይበሉና ከምኡ ኢሉ ፈኪሩ ንበረኻ ዝወፀ ሰብ፣ ብረት ሒዙ ንበረኻ ዝወፀ ሰብ ከም ዘሎ ግን ነጊሮምና እዮም። መሬቱ ንዓኻትኩም ንስደተኛታት መስፈር ስለ ዝተዋህበስ ብኡን ጸርጺሩስ ብረት ሒዙ ከም ዝሸፈት ዕላል በጺሕኩም? እወ፣ ብዕላል ይበጺሕና። ሓደ እቲ ከባቢ ዘስጋኣካ ነገር ነፍሲ ወከፍ ሰብ ብረት ኣለዎ። ነፍሲ ወከፍ ሰብ ማለት ኣብ ነፍሲ ወከፍ ገዛ ብረት ኣሎ። ሕጋዊ ብረት ድዩ ዋላ ስቕ ኢሉ ባዕሉ ዝሸመቶ ከም እኽሊ? ባዕሉ ዝገዝኦ ነናይ ውልቆም ማለት እዩ። እሱ ኢታት ስለ ዘሎ መን መፂኡ ጎዳእካ ኣይትፈልጥን ኢኻ። ብቐትሪ ኣሕዋትና ኢኹም፣ መሬትና ፈቲና ኢና ሃብናኩም ገለ ብሉኻ። ለይቲ መፂኦም ግን እንታይ ከም ዝገብሩኻ ኣይትፈልጥን ኢኻ። ኣብዛ ናይ ሕጂ ግጭት ክንዘራረብ፣ ምስ ተኮስልኩም ክንደይ ሰብ እዮም ተሃሪሞምኹም? ረድኤት ረኺብኩም ዶ ብግዚኡ? ናብ መን ደው ኢልኩም? ሽዑ እቲ ኩነታት እንዳጋጠመ እንከሎ ናብ ፖሊስ፣ ናብዞም RRS ዝበሃሉ፣ ናብ ዩኒሳር ደው ኢልና። ዋላ ሓንቲ ረድኤት ክገብረልና ዝኽእል ሰብ ግን ኣይነበረን ኣብታ ደቂቕ እሳ። ተጀሚራ ዝሒላ ባዕላ ማለት እዩ። እንታይ ጥይት ወዲኦም ድዮም ከይዶም ዋላ ተቃዊምኩሞም እዮም ከይዶም? ስለምንታይ ገዲፎምኹም? ከምዚ ፌደራል ዝመፅዎም መሲልዎም እሶም ደኣ። ፌደራል ዝመፅዎም መሲልዎም እሶም ሃዲሞም ከይዶም። ንሕና ግን ኣብታ ሰዓት እሳ ናብ ብሙሉእ ናይ ጸጥታ ኣካላት ይኹኑ ናብ ገለ ይኹኑ ናብ ብሙሉኦም ደው ኢልና ዋላ ሓደ ሰብ ኣይመጸናን። ናብታ ሕክምና እዮም ሓሊፎም። ነቶም ህሩማት ሒዝናዮም ምስ ከድና ሰለስተ ብኸቢድ ዝተሃርሙ ነይሮም። ሽዑ ሓሙሽተ ከዓ ብፎኪስ፣ ሸሞንተ ሰባት እዮም ተሃሪሞምና። እቶም ሰለስተ እቲ ሓደ ብፍላይ ኣብ ከባቢ ክሳዱ ስለ ዝነበረ ክሳዱ እዩ ተሃሪሙ። ቀጥታ ብሓሸር ተሰኪሞም እዮም ከይዶም። እቶም ዝተረፍና ከዓ ነቲ ሰብ ገገዛ ከኣቶ ገለ ኢልና ኣረጋጊእናዮ። ንሕና ገዛና ተዘይንኣቱ ነርና እቲ ጉዳይ ከዓ ከምኡ ኢሉ ምተጓሃሃረ ነይሩ። ድሕሪ ክንደይ መፂኦምኹም ሽዑ እቶም ናይ ጸጥታ? ንጽባሒቱ ተኣኪብና ከምዚ ኣብ ቪድዮ ዝረኣኽዮ ተኣኪብና ምስ ወፃና ቦርሳና ሒዝና በቃ ከምዚ እንተ ደኣ ኮይኑ ኣብ ነብሲ ወከፍ ካምፕ ኣብ ነብሲ ወከፍ ማዓስከር ናይ ኢትዮጵያ ህይወት ዘኽፍለና እንተ ደኣ ኮይኑ ህይወትና ከይጠፋእና እንከለና ዓድና ምለሱና ኢልና ብትኽክል ማለት እዩ። እንታይ መሊሶምልኩም እሞ? ክትከዱ እንተ ደኣ ኮንኩም ብስነ ስርዓት ኢኹም ትኸዱ፣ ብሕጊ ኢኹም ትኸዱ እምበር ብጊስኩሞ ዘለኹም ክትከዱ ይትኽእሉን ኢኹም፣ ተመለሱ ገለ ኢሎም ናይ ኒውሳር መፂኡ። ንሕና እውን ከምዚ ዝረኣናዮ ርእይዎ እዩ እቲ ብሙሉኡ እቲ ብጥይት ዝተሃርመ ቦታ፣ እቲ ብእምኒ ዝተሃርመ ገዛውቲ ገለመለ ብሙሉኡ ርእይዎ እዩ። ንሕና እውን ብከምዚ ዓይነት ኩነታት ኣብዚ ከነቐምጠኩም ኣይንኽእልን ኢና ኢሉ ቃል ኣትዩ እዩ ከይዱ ዘሎ። ክሳብ ሕጂ ግን ዝኾነ ይኹን ምላሽ ኣይሃበን። እቶም ዝተሃረሙ ኣብ ከመይ ኩነታት ኣለዉ ሕጂ? ሕጂ ኣብ ጽቡቅ ኩነታት ኣለዉ። ቁሩብ ይሕሹ፣ ካብቲ ዝነበርዎ ይሕሹ። ክንደይ ትኾኑ ኣለኹም ኣብኡ እቲ መዓስከር ዳባት? ከባቢ 5,000 ንኸውን ኢና። እዚ ኩሉ ካብ መዓስከር ትግራይ ዝሰገረ ድዩ ዋላ ብኣዲስ ኣበባ ገይሩ ዝመፁ ከም ካልኦት ኣለዉ እዮም? መዓስከራት ናይ ትግራይ ዘይሓለፉ ኣለዉኹም? እቶም 5% ብኣዲስ ኣበባ ዝመፀና ኢና። 95% ግን ብመዓስከር ዝመፀ እዩ። እስኻ ንባዕልኻ ኣብ ናይ ትግራይ መዓስከር ነርካ ዲኻ ቅድሚ ሕጂ? ኦ፣ ነይረ። እቲ ኩነታት ምስ ተፈጥረ፣ መጀመርታ እቲ ኩነታት ምስ ተፈጥረ ንኣዲስ ኣበባ ከይደ። ካብ ኣዲስ ኣበባ ናብ ዝተመሊሰ መነባብሮ ምስ ከበደኒ ናብ ዝተመሊሰ። ኣብ መዓስከር ዳባት ሕጂ እቲ ኩነታትኩም ካብቲ ናይ ትግራይ ይሓይሽ ድዩ ዘሎ፣ ይኸፍእ ድዩ ዘሎ? እስከ ገለ ስእሊ ሃበና። ዋላ ሓንቲ ዝሓይሽ የብሉን። ቁሩብ ይሓይሽ ክትብሎ ትኽእል። ካብቲ ናይ ትግራይ ድላይካ ትዛረብ ኢኻ፣ ንዝደለኻዮ ሰብ ከዓ ክትረክብ ትኽእል ኢኻ። እቲ ግብረ መልሲ ክመፀካ ዘይክእል እምበር ድላይካ ሕቶ ዓይነት ሕቶ ክትሓትት ኣይትኽእልን ኢኻ። ናይ ትግራይ ዝነበረ ግን እንታይ እሞ ዋላ ሓንቲ መግለፂ ትበሃል የብሉን። እንተ ሓቲትካ በቃ ተልእኾ ናይ ህግደፍ ኣለካ ገለ እናበሉ እዮም ዝጠቃቅኑኻ። ሕጂ ኸ ተልእኾ ናይ ጁንታ ኣለኩም ኣይትበሃሉ እንዲኹም? ሕጂ ኸ ሓደ ሰብ እዩ ትኸም ዝብል። እሱ እውን ንባዕሉ ሕርኽርኽ ዝብሎ ስለ ዘለዎ እዩ። ምኽንያቱ ንሕና ኣይኮናን 27 ዓመት ምስኦም ሰሪሕና፣ እሱ እዩ ሰሪሑ። ክኸውን እንተ ደኣ ኮይኑ እሱ እዩ ዝኸውን። ጁንታ ኣለኹም ኢሉ ዝዛረብ ግን ሓደ ሰብ እዩ፣ እሱ ከዓ እቲ ናይ ፕሮቴክሽን ሓላፊ እዩ። እንታይ እንተጌርኩም እዩ ናይ ጁንታ ልኡኻት ኢኹም ዝብለኩም? መጀመርታ በዚ ኣውራ ጎደና ዝበሃል ኣሎ፣ ብኡ ዝነበሩ ሰባት ኣይንኸይድን ኢና ኢሎም፣ ንኣለም ዋጭ ኣይንኸይድን ኢና፣ ስምዒት ናይቲ ህዝቢ ክነንብብ ኣለና ቀዲምና፣ ምስ ህዝቢ፣ ምስቲ ናይ ሎካል፣ ምስቲ ኣብቲ ከባቢ ዝነብር ማሕበረሰብ ኣራኽቡና ኢሎም ምስ ሓተቱ፣ ከምዚ ኢልካ ኣብዚ ህዝቢ ትውድብ ዘለኻ ናይ ጁንታ ተልእኾ ስለ ዘለካ ኢሉ ተዛሪብዎም። ከምኣ ምስ በለ በቃ እሞ ናብ ከምዚ ዓይነት ናብ ፖለቲካዊ መንገዲ ነምርሕ እንተ ደኣ ኮይና በቃ ንኸይድ እሞ ኣብታ መዓስከርኩም እያ ንበሃል ዘለና ቦታ ኮይና ንካታዕ እንገለ ኢሎም እሳቶም ወሲኑ። ህዝቢ እቲ ከባቢ እዚ ናትኩም ምምፃእ ተቐቢልዎ ድዩ? ቁሩብ ገለ ዘካየድኩምዎ መፅናዕቲ ኣሎ ዶ? ወይ ሓበሬታ ክትእክቡ ፈቲንኩም ዶ? እቲ ህዝቢ ከመይ ይርእየኩም ኣሎ? እወ፣ ፈቲና ኢና። ክሳብ ኣኼባ ናቶም ተሳቲፍና ኢና። ዝበዝሐ ፐርሰንቱ ዳርጋ እቲ 75 ፐርሰንት ናይቲ ሎካል ተቐቢልና እዩ ክትብል ትኽእል ኢኻ። እቲ ጉድኣት ከብፅሕ ዝኽእል ግን 25 ፐርሰንት እዩ። ምክንያቱ ንሕና ነፃ ኢና፣ ከም ባህሪና ከም ንፈልጦ ሰብ ክሳብ እቲ ዝጎድኣና ይጎድኣና እዩ ኣይንብልን ኢና። ብኸምኡ መንገዲ እምበር 75 ፐርሰንት ተቐቢልና እዩ ክትብል ትኽእል ኢኻ። እቶም 25 ፐርሰንት ትብሎም ዘለኻ ኸ ስለምንታይ እዮም ዘይተቐበሉኹም? ኣብቲ መሬት ገለገለ ሕርኽርኽ ዝብሎም ዘይተመለሰሎም ሕቶ ስለ ዘለዎም። ምክንያቱ ዩኒሳር ናይ ፕሮሚስ እዩ፣ ፕሮሚስ ጥራሕ እዩ ዝኣቱ እምበር ተግባር ክሳብ ሕጂ ቅንጣብ ትኹን ተግባር ኣይረኣናሉ። ብዙሕ ፕሮሚስ ናይ ማይ፣ ናይ ኤሌክትሪክ፣ ናይ ካልእ ካልእ ፕሮሚስ ተጠቀምቲ ኢኹም ክትኮኑ፣ 30 ፐርሰንት፣ 70 ፐርሰንት ንስደተኛ፣ 30 ፐርሰንት ከዓ ንሎካል እዩ። ስለዚ ተጠቀምቲ ክትኮኑ እንተ ደኣ ኮንኩም እዚ ጎልጎል እዚ ንሕና ስደተኛ ክነዕርፈሉ ክትህቡና ኣለኩም ዝዓይነቱ መብጻዕታት ኣትዩሎም እዩ። እቲ ጎልጎል ዝሕረስ ዝነበረ መሬት ድዩ ነይሩ? እንታይ እዩ ነይሩ? ፍርቁ ዝሕረስ ዝነበረ እዩ፣ ፍርቁ ከዓ ኖርማል ከምዚ ዋላኻ እዩ፣ ከምዚ ምዉት መሬት ምሻሎ ዋላኻ ጭቃ። እዋ። ከምኡ እዩ። እቲ ዝሕረስ ዝነበረ መሬት ንዓኹም ዝተዋህበ መንበሪ ኣይተኻሕሱን ካሕሳ? ኣይተኻሕሱን። ስለዚ መሬቶም ዝተመንዝዑ ሰባት ኣለዉ፣ ንዓኹም ብዓይኒ ጽልኢ ዝርእኹም ማለት እዩ። እዎ። ካልእ እቲ ምምሕዳር ከመይ ኣሎ? ብጀካ እቶም UNHCR ኣብ ውሽጥኹም ኣብኡ ምምሕዳር ኣለኩም ድዩ ደመሓድርኹም? እዞም ናይ ፕሮቴክሽን ገለ ትብሎም ዘለኻ ብዛዕባኡ ኸ ቁሩብ ሓበሬታ ትበና ዲኻ? ምሕደራና ናይ ቅድም ካብ ማይ ዓይንና ዓዲ ሓርሽን ተመሪጾም ዝነበሩ RCC ነይሮም እዮም። ዝሓለፉ ትሽዓተ ኣዋርሕ ግን ካብ ዝመፁ ማለት እዩ፣ ክሳብ ሕጂ ዘለናዮ ዝሓለፉ ትሽዓተ ኣዋርሕ ግን ንሓድሕዶም ኣብ ምንጅራጥ፣ ኣብ ምውንጃል ስለ ዝነበሩ ብልክዕ ጽቡቕ ነገር ሰሪሖም እዮም። ፍርቆም ማለት እዩ። ክሳብ ኣዲስ ኣበባ ከይዶም ሰላማዊ ሰልፊ ኣካይዶም ድምፂ እቶም ተዓቢጦም ዘለዉ ኣሕዋትና ንላዕሊ ናብ ዝምልከቶ ከም ዝበፅሕ ገይሮም እዮም። እቶም ብድሕሪት ዝነበሩ ግን ክሳብ እዚ ሰላማዊ ሰልፊ እዚ ሕጋዊ ሰላማዊ ሰልፊ ይኮነን ኢሎም ኣብ ፌስቡክ ሼር ዝበሉ ሰባት ኣለዉ፣ ካብቶም RCC ማለት። ብከምዚ ምኽንያት ኣብ ውሽጦም ፍሕፍሐ ስለ ዝጸንሖም ነቲ ህዝቢ ወይ ነቲ ስደተኛ ብትኽክል ከመሓድርዎ ይከኣሉ። ምክንያቱ ማይ ዓይኒ ኢና ንመርሕ፣ ዓዲ ሓርሽ ኢና ንመርሕ፣ ከምኡ ዓይነት ዝዓይነቱ ኣብቲ ትግራይ ዝለመድዎ ልቑመጽመጽ ኣሎ። እሱ ስለ ዝኾነ እቲ ህዝቢ፣ እቲ ስደተኛ ከዓ ነዚ ኣንቢቡ ንስኹም ኣይትመርሑናን ኢኹም፣ ክሳብ ዝኾነ ዝኸውን ግዜያዊ RCC ከነቕውም ኢና ኢሉ ነቲ ዝነበረ RCC ኣፍሪሱ ካልእ ብግዜያዊ RCC ኣቑሙ ኣሎ ሕጂ። RCC ክትብል ከለኻ ሬፊጂ ሰንትራል ኮሚቴ ማለት እዩ። ናይ ወከልቲ ናይ ስደተኛታት ካብ ውሽጥኹም ዝወፁ እዮም። እወ፣ እቲ ስደተኛ እውን ኣማራፂ ስለ ዝሰኣነ ናቶም ሕማቕ ኣካይዳ ስለ ዝረኣየ ደኣ እምበር እዞም ሕጂ መሪፅዎም ዘለዉ እውን እቲ መንገድታት ስለ ዘይፈልጥዎ እቲ ብልዕሊኦም ዘሎ ሓላፊ ወይ እቲ ናይ ፕሮቴክሽን ኣራ ዝበሃል ናይ መወዳእታ ሓደገኛ ዝኾነ ሰብ እዩ። እንታይ ገይርኩም? ምክንያቱ ከም ድላዩ እዩ፣ እሱ ከምቲ ዝበልኩኺ ዝኾነ ንዕኡ ዝቃወሞ ሓሳብ እንተ ደኣ ኣምፂኻ ናይ ጁንታ ተልእኾ ኣለካ እዩ ዝብለካ፣ ቀጥታ ማለት እዩ። ናይ ጁንታ ተልእኾ ኣለካ ስለ ዝብለካ እሱ በቃ ነቶም ዝነበሩ ኮፍ ከብሎም እዩ ዝደሊ። ምክንያቱ ኩሎም ዝሓዝዎ ማኖ ኣለዎም ማለት እዩ። ንኣብነት እንታይ ማለት እዩ? ዝሓዝዎ ማኖ ኣሎ ትብል ኣለኻ እሞ ምስ ኮራፕሽን ገለ ዝተኣሳሰር ድዩ እንታይ እዩ? ፋውል ማለት እዩ። ከም ዝኣተውዎ ናይ ኮራፕሽን ስራሕ ኣሎ ማለት እዩ። ኮሚቴ ናይ ስደተኛታት ምዃንሲ ረብሓ የርክብ ድዩ ኮይኑ? እንታይ ዓይነት ረብሓ? ንሕና ንፈልጦ የብልናን፣ ግን ምስኣቶም እንተ ደኣ ሰሪሖም ሓደ ቀዳማይ ረብሖም፣ ነቲ ናይ UNHCR ዕድል ወይ ናይ ሳልሳይ ሃገር ዕድል ንዕኦም ዘመቻችዉ ኣቐዲሞም ማለት እዩ። ኣብ ትሕቲኦም ትሰርሕ እንተ ደኣ ኮንካ፣ ኩሉ ዝበልካዮ ዝበሉኻ እሺ ትብል እንተ ደኣ ኮንካ፣ እቲ ናይ ሳልሳይ ሃገር ዕድል ዝበሃል ካብ ሜዲካል ቦርድ ጀሚርካ ክሳብ እቲ ስፔሻል ኬዝ ዝበሃል ባዕሎም እዮም እቲ መንገዲ መሪሖም ዘእትዉኻ። ስፔሻል ኬዝ ሜዲካል ቦርድ እንተኮይንካ ጉዳይካ ቀልጢፉ ይሳለጠልካ እዩ ማለት እዩ። እዎ፣ ሕጂ ኩሉ ግዜ ዝዛረቦ ከዓ እቲ ወረቐት ስለ ዝኾነ ብወረቐት ኢኻ ሓሳብካ ተእቱ። በቃ ኣብ ወረቐት ሒዝካ እንተ ደኣ ኣቲኻ በቃ እቲ UNHCR ፕሮቴክሽን ዘሎ ከዓ ሰምዓካ ካብቲ ላዕለዋይ ኣካል ናይ ኣራ ከዓ ናትና ሰራሕተኛ እዩ፣ ናትና ከምዚ ከምዚ እዩ፣ ከምዚ ከምዚ ስለ ዝገበረ ፅቡቅ ጌርኩም ተሓባበርዎ ገለ ዝብል ኢንፎርሜሽን ከዶ ንዑ እሱ ከዓ እታ ዝተባሃላ ገብር ማለት እዩ። ከምኡ ዓይነት ሓለፋታት ስለ ዝረኽቡ ነቲ ስደተኛ ካብ ልቦም ክእዘዝዎ ኣይክእሉን። ስለዚ እቶም ካብ ስደተኛታት ተወኪሎም ዝመፁስ፣ ኣብ ክንዲ ነቲ ዝወከሎምስ ነቲ ብልዕሊኦም ዘሎ ሓለፋታት ዝገብረሎም ወይ ረብሓታት ዝረኽብሉ እዮም ዝሰምዑ ኢኻ ትብለኒ ዘለኻ? እዎ፣ ከምኡ ዓይነት ኣካይዳ ስለ ዝነበረ ኣብቲ ካልኦት መዓስከራት ልክዕ እቲ ኣካይዳ እሱ ኣብዚ ክደግምዎ ደልዩ ኣለዉ። እቲ ህዝቢ ከዓ ነዚ ፈሊጥዎ ስለ ዝፀንሐ በቃ ንስኹም ኣይተድልዩናን ኢኹም፣ ካልእ ከነቕውም ኢና ኢሉ ኣሎ። ኣቑሙ ከዓ እዞም ዘለዉ ከዓ መንገዲ ይፈልጡን እዮም። ግርህነት ኣለዎም፣ ኣብ ኣካይዶም ቀጥታ እዮም ዝኸዱ፣ ትኺሎም እዮም ዝኸዱ፣ ግን መንገዲ ይፈልጡን እዮም። ነቲ ህዝቢ እውን ከፅድፍዎ ይኽእሉ እዮም ማለት እዩ። ተመክሮ ድዩ ዝውሕዶም? ተመክሮ ስለ ዝውሕድ ኣብቲ ኣመራርሓ ነዊሕ ዓመት ስለ ዘይሰርሑ ንመን ትረክብ ንመን እንታይ ትዛረብ ገና ኣብ ምልላይ እዮም ዘለዉ። ሕጂ ኣብ ምልላይ እንከለዉ ንሳቶም ከዓ እዚ ነገራት እዚ የጋጥም ኣሎ። መቸም ኤርትራዊ ብኩሉ ይጠዓሞን፣ ኣብ ዓዲ ይጠዓሞን፣ ካብ ዓዲ ወፂኡ ይጠዓሞን። ሕጂ ግን ንዓድና ዋላ ምለሱና ድብል ድምፂ ኢና ንሰምዕ ዘለና እሞ እቲ ውሳኔኹም ናይ ኣንፅርፅሮ ድዩ ዋላ ናይ ብሓቂ እዩ? ብወገነይ ናይ ብሓቂ እዩ። ብግለይ ኣነ እንተ ደኣ ኮይነ ማለት እዩ። ከምዚ ከማይ ከዓ በማይት ዝቁፀሩ ኣለዉ። ተረዲእኽኒ? ምክንያቱ ወፂና 14 ዓመት፣ 15 ዓመት ስምና ኣብ ካናዳ፣ ስምና ኣብ ኣሜሪካ፣ ነብስና ኣብ መዓስከር ክንነብር ነዚ ሽግር እዚ ክኢልናዮ። እሺ ኢልና። ኤጊን መሊስና ከዓ ኩናት ኣጋጢሙ። ዩኒሳር ወላ ሓንቲ ክገብር ኣይከኣለን። ኣነ ኣብ ኩናት ክኣቱ ይክእልን እየ። ኢሚዲየትሊ ናይታ ኣርምኡ ትርጉም ከማን ክነግረናስ ኣይከኣለን። እታ ኣርማ ዘላ ናይ ዩኒሳር ኣርማ እዚኣ እንታይ ማለት እያ ኢልናዮም ስም ምላስ ኣብዮምና። እንድሕር ሴፍቲ ናትና ድሕነት ዘይትሕሉ እንተ ደኣ ኮይና፣ ዋ፣ ትርጉም ምውፃእና ዳታ ኣለዎም። ፕሮቴክሽን ማለት እኮ ቀጥታ ድሕነት ናይ ስደተኛ ዝሕሉ ማለት እዩ። እቲ ሽምና ኣብ ካናዳ፣ ኣብ ኣሜሪካ፣ ንሕና ግን ኣብ መዓስከር ትብለኒ ዘለኻ፣ ብሸምኩም ካልኦት ሰባት ድዮም ከይዶምሉ ኮይኖም? ከባቢ 37,000 ተጋሩ ብስምና፣ ብስም ኤርትራውያን ኣትዮም እዮም። ነቲ ናትና ዕድል ተጠቂሞም ማለት እዩ። ምክንያቱ ዝፈልዮ የለን። እቲ ቋንቋ ትግርኛ ትግርኛ እዩ። እቲ ስም ስምና እዩ። እተን ዘድልያ በቃ ዳታ ምቕያር ጥራይ። ብኸምኡ መንገዲ ከዓ ከባቢ 37,000 ኣብ ነፍሲ ወከፍ ኣብ በዓል ኣውስትራልያ፣ ኣሜሪካ፣ ካናዳ፣ ኤውሮጳታት ሃገራት ብስምና ዝኣተዋ ኣሎ። እዚ ሕጂ ንስኻ ብውልቅኻ ናብ ኤርትራ ምምላስ ይሓይሽ ካብዚ ዘለናዮ ትብል ኣለኻ እሞ፣ ከማኻ ኣለዉ ድዮም ብዙሓት? ዋላ ውሕዳት ኢኹም? እስከ እቲ ስምዒታት ናይቶም ምሳኻ ዘለዉ ስደተኛታት ኣንቢብካዮ ዲኻ ክትነግረኒ ትኽእል ዲኻ? እዎ፣ ኣንቢበ። እቲ 60% ወይ 65% ዝኸውን በቃ ካብዚ ንላዕሊ ክጎንፈና ዝኽእል ነገር የለን። ምክንያቱ ዓቕሉ ጸቢብዎ ብዘይሕጋዊ መንገዲ ገይሩ ንሊብያ ክኸይድ ተበለ፣ ኣብ መንገዲ ብኣርብጂ ይገድፉ፣ ብዶሽካ ይገድፉ፣ ይፍንጥሑና ኣለዉ። ኣብዚ ኮፍ ኢልና ፍታሕ ክንረክብ ተደለና፣ ብኮቦርታን ብድስትን ከዛርቡና ውዕሉ። ኮቦርታ ሂቦም ድስቲ ደይብልካ ሰዱኻ። ኮቦርታ ዘይረኸቡስ ከባቢ ክልተ ሰሙን፣ ሰለስተ ሰሙን፣ ወርሒ ዝገብሩ ሰባት ኣለዉ። ኣብዚ ምስ ኣተዉ፣ እዚ ኩሉ ሽግር ሓሊፎም መፂኦም፣ ኣብዚ ምስ ኣተዉ ኮቦርታ ከይረኸቡ ከባቢ ወርሒ ዝቕመጡ ብዚ መዓስከር ናይ ሓደ ናይ ሓደ ኮቦርታ እንዳተኸድኑ ኣለዉ። ድሕሪ ብትኽክል እቲ ዩኒሳር ዝበሃል ወይ እቲ ስሙ ቀይሩ መፂኡ ዘሎ ስርሑ ግን ዘይቀየረ ኣራሬስ ብትኽክል ከመሓድረና ዘይክእል እንተ ደኣ ኮይኑ፣ ሎሚ ፅባሕ ድሕሪ ፅባሕ ንደጋግማ ነገር ድንግል ሃገር ኣላትና፣ ናብቲ ሃገርና ክንምለስ። ናብ ኤርትራ ክንምለስ ኢና ክትብሉ ከለኹም፣ እቲ ካብ ኤርትራ ክትወፁ ዝገበረኩም ምኽንያት ተፈቲሑ ድዩ ዋላ ንዕኡ ምቕባል ይሓይሽ ዝብል ውሳኔ ኢኹም በፂሕኩም? ንዕኡ ምቕባል እዩ። ኩሉ ግዜ እኮ ኣብ ሓደ ገዛ ወይ ኣዴኻ ለዋህ ትኸውን፣ ኣቦኻ ይጭክን፣ ወይ ኣዴኻ ትጭክን፣ ኣቦኻ ይልውህ። ግን ኣቦኻን ኣዴኻን ምዃኖም ዘይምርሳዕ። ተረዲእኽኒ? ስለዚ ትብኡ ዘሎ ንዓና ዝጥዕመና፣ ካብዚ ንላዕሊ እዩ ዝጥዕመና እሱ። ካብዚ ንላዕሊ፣ ካብዚ ዘለናዮ ንላዕሊ እዩ ምቾት ዝህበና እሱ። ምክንያቱ ኣካይድኦም ሓደ ኣብ ናይ ፕሮቴክሽን ክመፅእ እንከሎ ዘየለ፣ በቃ ዘየለ፣ ነቲ ስደተኛ ብደሙ፣ ብዓፅሙ ክኸይድ እዩ ዝደሊ። በቲ ደም ናይ ስደተኛ፣ በቲ ዓፅሚ ናይ ስደተኛ ብኡ ክንቀሳቀስ እዩ ዝደሊ። ሓንቲ ተሪፋቶም ዘላ በቃ ናይ ግድን ዝሽየጥ ስኢንና እሞ በቃ ደምኩም ሃቡና፣ ኩሊትኩም ሃቡና፣ እሳ እያ ተሪፋቶም ዘላ ናይ መወዳእታ ማለት እዩ። እታ ተሪፋቶም ዘላ ንሳ ጥራሕ። ነዚኣ ካ ኮፍ ኢልና ክንፅበያ ኣይንኽእልን ኢና። ኣብ ኤርትራ ከለኻ ኣገልግሎት ከም ዝነበርካ እውን ነጊርካኒ ነርካ እሞኒ። ስለዚ ንሱ ይሓይሽ፣ እቲ ህይወት ናይ ሃገራዊ ኣገልግሎት ኣብ ኤርትራ ዘሎ ንዑ ምቕባል ሕሸኒ ባህላ ኢኻ እሞ ብዙሓት ኣለዎ ከማይ ልዕሊ 60% ትብል ኣለኻ። ብግምት እዩ፣ ኦፍኮርስ መፅናዕቲ ትገብረን። ካልእ ድሃይ ኣለኩም ድቶም ኣብ ትግራይ ዘለዉ ካልኦት ስደተኛታት? እሶም ኣብ ሕማቕ ኩነታት እዮም ዘለዉ፣ ግን በቃ ብገንዘብ ብደላሎ ባዕሎም ማለት እዩ እቶም ተጋሩ የስግርዎም ኣለዉ ናብዚ። ብዘይሕጋዊ? ብዘይሕጋዊ። ሓራይ በል፣ እዘን ሂብካኒ ዘለኻ ሓበሬታ ነዛ ሕጂ ዘላ ህልው ኩነታትኩም ትገልጽ እያ። ብዛዕባ ኢና ተራኺብና ነርና እሞ ካልእ ክትብሎ ትደሊ እንተዘየልዩ ንሎሚ እዚኣ ክትኣኽለና እያ። ንእሽተይ መልእኽቲ ነይራትኒ። ኩልኹም ኣብ ወፃኢ ሃገር እትቕመጡ ኤርትራውያን ኣሕዋትና በጃኹም በጃኹም ንስለታ ህይወት ኣብ መዓስከራት ትግራይ ትጠፍእ ደላ ንስለቲ ዘይጠዓሞ ኤርትራዊ ስደተኛ ክትብሉ በጃኹም በጃኹም ኣብ ዝሓፀረ መዓልቲ ሰላማዊ ሰልፊ ውፁ። ከባቢ 8,000 ዝኸውን ኣብ መገዲ ካብ መዓስከራት ማይ ዓይንን ዓዲ ሓርሽን ንዳባት ክመፁ ክብሉ ከባቢ 8,000 ዝኸውን ህይወት ኣበይ ከም ዝኣተወ ኣይፍለጥን እዩ ዘሎ። ኣብ መገዲ ሞቱ ኣለዉ፣ ፀዲፎም ይሞቱ ኣለዉ። ህፃናት፣ ኣደ ቆልዑ፣ ነብሰ ጾራት ይጠፍኣ ኣለዋ። በጃኹም ካልእ ትረፍ በታ ሕጋዊት መንገዲ መንግስቲ ኢትዮጵያ ፈቒዱ ካብታ መዓስከር ናብዛ ዘለናዮ ቦታ የምፃ። ዘለናዮ ቦታ ጥዑም ማለት ኣይኮነን፣ ግን ይሓይሽ ቁሩብ ካብቲ ዘለውዎ ናይ ጥሜት ናይ ክሳብ ኩስትሞኻ ሸይጥካ ምንባር። በጃኹም ሓደራኹም ሰላማዊ ሰልፊ ጌርኩም ዝኾነ ይኹን ፍታሕ ኣምፁልና በጃኹም። እዚኣ ጥራሕ ክላወበኩም ዝደሊ ሓደራኹም። የቐኒለይ። ኣነ እውን ብጣዕሚ እየ ዘመስግነካ። ኣብ ርእሲ እቲ ዘለኹሞ ሕማቕ ኩነታት ካብቲ ዘለካ ግዜ ተፀጊምካ ክትረኽበኒ ሓበሬታ ክትበኒ ምፍታንካ ደጋጊመ ከመስግነካ ይደሊ። የቐኒየለይ፣ ክብረት ይሃበለይ። ድሃይኩም ክፈልጥ ክፍትን እየ። ኣብ ቀጻሊ እውን ክድውለልካ እየ እሞ ድሃይ ኣይተጥፉ ኢኹም። ካብ ዝሕሰምን መከራን ወፂኹም ኣብ ራህዋ ኮይንኩም ደለኹሞ ክትገብሩ ተስፋ ኣለኒ። ዘይሓልፍ ሽግር የለን። ተስፋኹም ኣይጉደል። ንኣሽቲኹም መብዛሕትኹም ከምዚ ዝነገርካኒ እሞኒ መንእሰይ ዘይሰግሮ ሽግር የለን እሞ ነዛ ፀበባ እዋን ተደጋጊፍኩም ተሓጋጊዝኩም ብትዕግስቲ ክሰግርዋ ክብለኩም ዝኽእል ተዓቕምና እታ ዝናትኩም ሓበሬታ ንህዝቢ ምንጋር እያ። እዛ ነጊርካኒ ዘለኻ ሓበሬታ፣ እዛ ነጊርካኒ ዘለኻ ሓበሬታ ኩለን ኣብ ሬድዮ ኤረና ንህዝቢ ክንነግሮ ኢና። Thank you. ደጊመ የመስግነካ፣ ክብረት ይሃብካ።